ካብ ዜና ወፃኢ ሩስያ ብልዕሊ ዩክሬን ብዝፈነወቶ መጥቃዕቲ 527 ዝዓይነተን ተዋጋእቲ ጀታት ከም ዘዕነወት ሚኒስትር ምክልኻል ሃገር ኣፍሊጡ። سلام طعنا بالله كورات ملكتي كما يتخونوا ساعتنا أخيلو مع زينا حزنا متينا لنا زيناتات ندام راحكم ساهم صرنا حنا برهم في السايم فلما نب حضرت زيناتات بايتو فيدريشن دم بسرعة السرار حق قبائي متصاري قدات حق منقستي نب قبائي بايتو قريبو أبتي سرعة أسرار حتى وساقي حساباتن اتاوتاتن بموساقة طريقهم تبيت مغري شرشاي زمن بارلاما سالسا عمت اوان سراح كال اي سروع قبائي او يقصل اللوم عفا قبائي بايتو فيدريشن أغنيو تشاقر أبتوان متصاري قبائي قدات حق منقستي ترقم حق منقستي الليريو أي اليوم بزبل نابتي بيت مخري زقاربو حق منقستاوي ترعنات بعمقوت الناتا مرمرو كم زركو بيوم تزاريبو كابزي بتوساقي قلطوف معلبي بمحاب زيقاتات سريت زلوون زتغالات أفن قلقالوت نخرقبو ناي بعلو قده الناتوات كم زركو قليسو ملوم بريزيدنت رعلواي بيت فردن أكابي متصاري قبائي قدات حق منقستن ايتا تيودروس مهرت متصاري قبائي قدات حق منقستي استوهابو حق منقستاو حلافنتات نموزا حق منقستاو مسل زيقاتات كي تحاس طرعانات النامرمرة ملس النهابة كم زركب محباروم كابايتو فيدريشن زرخبني حبريتا يردن منقستي فيدرال بجيت كل تشحن 17 عامة مرت أب معلو معلون نربحها حزبي مرققاتون طبق كتلك نخقبر بايتو كلت حزبي أتحساسيبهم تي بايتو عبز سالت ومبال 35 سرع أخيبو سلعان من محدار بجيت كل تشحن 17 عامة مرت زيت أما تزته مس منيستر جنزب آيت أحمد شدي أسالي طولهم أبتوان نقدوت أي كب أم بان صعونتو لقاح أم مكلال ممحدار بروجكتات أب ممحاش نهر واقع أب مرققع بجت بفلتاتن أسرار فاينانسن أب ممرح تأميتو تي منيستر زلو ومدلاو كم استحاتتن مبري كم استحابون يوم تزاريبهم أي تحمر شدي صعونتو لقاح أب مكلال وتصيتاو تكبارات يفتصو مهلاو مغن أرديهم إثيوبيان سوماليان قربتنا زباوي مرققعن أب قمت بمتاو مفتحتات نمرأي زعلو مزتتات نمغصال سممعنات بسمعمعن منيستر قدات وصاي أفليت لهم منيستر قدات وصاي بأسنا دعنت منقست تركي استسالت أزت منيستر قدات وصاي كلتين حقرات زت أمته مقلتي بلهم أبتي مقلتي بأنقراينت منيستر قدات وصاي ريبابليك تركي حاكان فيدان 24 سنة 2016 عام تمرت منيستر قدات وصاي تاياز قسلاسين منيستر عالم لخمت حوار قدات وصاي سوماليا أحمد موئليم فكين أب أنكارا بمرخاب مزتايم تقليس لهم اتزاته أمونغو كلتين حقرات زلو زي مردات مفتحي كمسؤو أب زقولو زعباتات قلتين حول ناس استمرون لووت حساب استقبر له كم زنبر قليسهم كلتيوم منيسترات نتوم زلو زي مردات بسلامة مقدي علبات نمهاب قرات نت كم زلوهم أبتي مقلت يتحبير لهم بمسارة زي كال أيزور زتهم 27 حسا كل تشحن 16 عام تمرت نمك صال مسمع معهم تجلسهم جزاوي رسم حدار كلل تجراي جيتها ردا وفري حملة وعسر ببرك كلل أب زوا دبوب تجراي بعلي أجميرهم بكونات زعنو هفتي تفطر تجراي نمحواي أب زجبر تعري كل حبرة السب تساتفاي كخون أي تجيتها جنزيبهم بتوساخي كل سب بكوابيو فلسي بمتكال أبصرحة حملة وعلمعات بصحيت نكفتم صاوعي تقريبهم أب كل تجراي لعلي 35 هكتار مريت زي شفن كارتا تخلافلسي كم استرالوه بيرو حفتي تفطرون حرشان جزاو محدار التكلل مقلاص يذكر لوخ عقور حيل مبرق أفريقيا أب موتورايزر شالكا عقور حيل إثيوبيا عودة كايدوم أب كينيا نيروبي مزدركب
بيرو عقور حيل مبرق أفريقيا زتوصات لوق إثيوبيا مبرق أفريقيا عقور حيلي تواصو موترايزد شالك أمدلاو زرقاقات جوجلة ناب إثيوبيا متاوي فلت دايركتور عقور حيل مبرق أفريقيا برغادير جنرال بول كاخوريا جمام تي لوق أب إثيوبيا أبزهلوت أنحيت موترايزد شالك عقور حيل مبرق أفريقيا أب إثيوبيا مدلاون حفشاوي كمون أون مرعيوم قلقالو زين إثيوبيا سبسيبوم هاجراوي كونفرنس مراقب تحفاش أبدي سببا يسالطلهم تي كونفرنس مدياتات نزلاق سلامنا زبل مري حساب زلو يتبايلهم مستر سلام مس بعلمزي مراقب تحفاش إثيوبيا بمتحبر أبا زدالو مدرخ سب مويا مدياتات فيدرال كلاتن زوا ورداتاتن يساتفلو تبايلهم وانا دايركتور تي بعلمزي محمد اندريس مراقب تحفاش حدنت ان معول اللمبر نزيت دليل تكبار انت كمالو كخونا يقبان يوم يلوم مستر سلام بنالفان دالون بقدوم مراقب تحفاش بزحنة حساب كب بمبال عين اذن الهزبي بمخان قعزو يسرار حان مقراف زل على ربحا كم زلوهم تزاريبهم يونيفرسيتي رايا باستفرالي عورتات تمرتي بقدمين كالعين ديجري كمهروم صنحه لعلي 300 تمهارو 25 سنه كتشحن 16 عام تمرت امر يقولهم تي يونيفرسيتي نسالساي غزي زمرقن تخون 255 تمهارو بقدماي ديجري 72 دما بخالعي ديجري بحفشه 327 تمهارو يو زمرق زلهم أب سنسرعات مرقة أكابي بورد يونيفرسيتي رايا منستر ديتا منستر زواو متسار نقدي كاسهون قوفي حويسو أمرارحا فيدرال أمرارحا قزياوي من محدار كل تقراي عبيت عدن سدرات مرقتن كم سترخبو ات يونيفرسيتي أب مربب حبريتو أبزم حلالفو ملغ تقريتو اللهم يونيفرسيتي رايا هنت أمم هير كفلن منبر تمهارون ون أمر رقيوم أبتي سنسرعات مرقة منستر ديتا نقدن زواو متسارن أبو منبر سراح أمرارحا يونيفرسيتي رايا دكتور كاساون غوفي كمون بريزيدانت رايا يونيفرسيتي بروفيسور تادس دجني كالوت العلوت حلفت سراحن صاوعت تقبر له مقايشن ترخيبهم بتزامد زينا يونيفرسيتات جمة دريداوان ولقان باستفرالي عورتات تمرتي زسلطن ومتمهارو مريقهم يونيفرسيتي جمة بسروع كرمتاوي مشتاون رحقاتن مرها قبري باستفرالي عودي تمرتي زسلطن ومتمهارو امريقولهم كامونغو تمرقتي تمهارو توم 22 بسالساي ديجري 253 بخالأي ديجري كمون 1471 تمهارو بقداماي ديجري زسلطنو كم زخون تقليصوم يونيفرسيتي دريداوا أبا مبل 16 زور سنسرعات مرقة زكايدن تخون بستفرالي عورتات مياه زسلطنوم 1500 يكرتام 1513 تمهارو مريقولهم بتمساسالي يونيفرسيتي ولقا باستفرالي عورتات تمرتي زي سلطنهم كل تشحن 335 تمهارو امريقوم تملكتي حزر ما بزرزر نابز حزنام زيناتاتي كحلف 11 تطوعاتي تكالات بيت صحفة قدماي منستر أبا كل التقراي كرمتاوي قلقالوت ولنتا عجميرهم أمخاري دحنت قدماي منستر دكتور كنعا يادتان غزاوي رئيس محدار كل التقراي أيتا قيتاتشو ردان أب كتما مقالة حدثات أبايتا عقم زيبولهم زيقاتاتا جميرهم أيتا قيتاتشو ردا كمزي انتن تحقاقز هو زيقاتات كنك أير نقلينا كبلو قاليس أمالو أبادي دمك أنزلاخو صبصاب دهاب ياسين كم صعب كتغربايا ببرك هاجر بقدماي منستر دكتور أبي أحمد هاجر لخه مرحا قبري قلقالوت سناي تكبار مجماري فلات بزيون تتصوع عنتهم نبي صحفات قدماي منستر زخونو كاب بيرو كوميونيكيشن منغست فيدرالن قدات زيقنات ميغريشنن حاويسو كاب 11
ትካላት ዝተውጻጹ ላዕሎት ሓለፍቲ ስራሕ ፌደራል ኣብ ከተማ መቐለ ተረኺቦም ኣለዉ ኣብቲ መርሃ ግብሪ ግልጋሎት ሰናይ ተግባር እውን ካብ 11 ትካላት ፌደራል ብዝተውጻጹ 23 ሚልዮን ብር ኣባይቲ ዝተጸገሙ ወገናት ከም ዝህነጹን ዝተፈላለዩ ስራሕቲ ከም ዝውገኑን ተገሊጹ ኣሎ ፕሬዚዳንት ጊዜያዊ መምሕዳር ክልል ትግራይ ኣይተ ጌታቸው ረዳውን እዚ ስራሕ እዚ ከም መርኣያ ዝውሰድን ተጠናኺሩ ክቕጽል ዝግብኦን እዩ ኢሎም እዚ ናይ ዕላው መጀመሪ ናይ ክረምቲ ናይ ሰናይ ግልጋሎት እዩ ናይ ሓምላይ ልምዓት ስራሕትና እውን ከምኡ ብዝተዋደደ መንገዲ ንምጅማር ዘኽእል ሓደ ከም መብሰሪ እዩ ከምቲ ሓይሽ ዝገለጾ ኣብዚ ናይ ዝተጸገሙ ወገናት ገዛ ብምስራሕ ክንጅምሮ ኣለና ከም መርኣያ እዩ ተቆፅሩ ተዓቢ ቁፅሪ ምዃኑ ወይ ብዙሓት ገዛውቲ ዝሰርሕ ምዃኑ ዘይኮነ ስልዕል ኮሉ ከም መርኣያ ኮይኑ ተተሓጋጊዝና ኣብ ውሽጥና ዘሎ ዓቕሚ ተጠቒምና ሽግራትና ካብ ዓቕምና ንላዕሊ ከም ዘይኾኑ ዘርኢ እውን ስለ ዝኾነ በዚ ኣጋጣሚ እዚ ኣብዚ መፂና እቲ ከም መበገሲ ክስርሑ ዝበልናዮም ገዛውቲ እውን ናይ ተጸገሙ ወገናትና ገዛውቲ እዮም ጽባሕ ድሕሪ ጽባሕ ብዝሐሸ መንገዲ ሕዝውን ኣብ ድንኳን ዝነብሩ ተፈናቐልቲ ኣለውና ኣብ ስቃይ ዝርከቡ ብዙሓት ወገናት ኣለውና ቀልጢፍና ነዚ ጉዳይ ዝፈትሕና ዝሐሸ መነባብሮ ክደፍኡ ዝኽእሉ ኩነታት ምፍጻም ከም ሓደ ኣብቲ መርሃ ግብሪ ክረምታዊ ሰናይ ግልጋሎት ዝተረኸቡ ኣማኻሪ ብሄራዊ ድሕንነት ቀዳማይ ሚኒስተር ዶክተር ቀርኣይ ዲሳብ ወገኖም እዚ ብሓሳብ ቀዳማይ ሚኒስተር ዝተጀመረ ስራሕ ሰናይ ተግባር ኣብ ኩሉ ክፋል ዝውገን ብምዃኑ ኣብዚ ስራሕ ብዙሓት ስራሕቲ ከም ዝውገኑን እዚ እውን ማሕበረሰባዊ ምትእስሳር ኣብ ምፍጣር ልዑል ግደ ከም ዘለዎ ሓቢሮም በዚህ የክረምት በጎ ፍቃድ አገልግሎት ላይ እዚ ስራሕ ሰናይ ተግባር ክልተ ዓበይቲ መሰረታዊ ዓላማታት ዝሓዘይ ፈላማይ ብሓፂር ግዜ ህጹጽ ጉዳያት ምፍታሕ እቲ ነዊሕ ዕላማ ድማ ጥንኩር ኣታዊ ምስ ምህናጽ ዝራኸብ እዩ ዝጸንሐ ባህሊ ምትሕግጋዝ ኢትዮጵያውያን ዝረኣየሉ እዩ ብተወሳኺ ማሕበረሰባዊ ምትእስሳር ዘጠናኽሩ እዮም ሓላፊት ጉዳያት ኮሚኒኬሽን መንግስቲ ሰላማዊት ከሳብ ወገነን ኣብ ቀረባ ኣብ ዝተጀመረ መርሃ ግብሪ ክረምታዊ ሰናይ ተግባር ኣብ ትልሚ እውን ልዕሊ 34 ሚልዮን ሰባት ከም ዝሳተፉን ኣብቲ ኸይዱ እውን 50 ሚልዮን ዜጋታት ንምጥቃም ተተሊሙ ስራሕቲ ምጅማሩ ገሊጸን በዚ እውን ኣብ ከተማ መቐለ ኣባይቲ ዓቕሞም ዝደኸሙ በምህናጽ እዚህ ባለንበት ቦታ ላይ በተለይ ዛሬ ያስጀመርነው የአቅመ ደካሞችን ቤት ሎሚ ኣብ መቐለ ኣባይቲ ዓቕሞም ዝደኸሙ ወገናት ምሕዳስ ስራሕና ዝጀመርና ኣብዚ መርሃ ግብሪ 20 ዝኾነ ኣባይቲ መሊስካ ናይ ምህናጽ ስራሕ ክስራሕ እዩ ምድጋፍ ምትሕባር እውን ኣካል እዚ መርሃ ግብሪ እዩ ምትካል ፈልሲ እውን ክህልው እዩ ብተወሳኺ ኣብ ስድራ ዓቕሚ ዝደኸሙ ውሽጢ ዘለው ተምሃሮ ምሕጋዝ እዩ ናውቲ ትምህርቲ ምርካብ ደም ልጋስ ምጽራይ ከባቢን ንኸተማታት ዝምጥኑ መጸራራይ ምህናጽ እውን ኣብቲ መርሃ ግብሪ ተኻቲቱ እዮም ነዚዩ ኣብ ምጅማር መርሃ ግብሪ ሰናይ ፍቃድ ብዕሊ ዝተረኸብና ሓላፊ ቢሮ ጉዳይ መናእሰይ ክልል ትግራይ ኣይተሓይሱ በጋዲሱ ብወገኖም ኣብቲ ዝተጀመረ መርሃ ግብሪ ሰናይ ስራሕ ዝውገኑ ስራሕቶምን ዕላምኡን ገሊጾም ኣለዉ እዙይ ናይ ክረምቲ በጎ ፈቃድ ኣገልግሎት ተታሒዙ ሓምለዋይ ልምዓት ብምትሓዝ ዝተጸገሙ ወገናት ገዛውቶም ክሕደስ ኣለዎ ኣብ ክረምቲ ወቅቲ እውን ምስቲ ዝወቅዕ ማይ ወገናትና ማይ እናተወቅዑ ገዛውቶም ማይ እናፍሰሰ ንሕና ሱቅ ክንብል የብልናን ብዝብል ገንዘብ ኣዋፅዮም ልዕሊ 23 ሚልዮን ዝኣክል ቅርሺ ናብ ትግራይ ክልል ኣካውንት ኣታዊ ገይሮም ናይ ጽጉማት ገዛውቲ ኣብ መቐለን ኣብ ወቕሮን ጠቕላላ 20 ገዛውቲ ክስራሕ ኣለዎ ኢሎም ገንዘብ መዲቦም እዮም መጽዮም ዘለው ዲዛይን እውን ኣውፅዮም እዮም ዲዛይን እውን ሂቦምና እዮም እሱ ንምጅማር ኢና ሎም መዓልቲ ኣብዚኣ ተረኺብና ዘለና ማለት እዩ ኮሚሽን ሃገራዊ ዘተ ኢትዮጵያ ኣብ ምፍላይ ኣጀንዳ አዲስ አበባ ዝተራእዩ ክፍተታት ኣብ ክልላት ንኸይድገሙ ይሰርሕ ምህላው ገሊጹ እቲ ኮሚሽን ኢትዮጵያውያን ተመኻኺርካ ጸገማት ናይ ምፍታሕ ዕድል በኣግባቡ ክንጥቀመሉ እውን ጻውዒት ኣቕሪቡ ንጸብጻብ ሰሎሞን ከበደ ጌታቸው ዓለሙ ኮሚሽን ሃገራዊ ምክክር ኢትዮጵያ ካብ ምስረቱ ጀሚሩ ንነዊሕ እዋን ኣብ ዝተፈላለዩ ከባብታት ዝሃገር ካብ ግንዛበ ምሃብ ኣልዒሉ ተሳተፍቲ ክሳብ ምፍላይን ኣብ ካልኦት ስራሕቲ ቅድመ ምድላዋት ክውግን ድሕሪ ምጽናሕ ኣብ ቀረባ እዋን ድማ ኣጀንዳታት ምፍላይ ጀሚሩ እዩ
እዚ ምፍላይ አጀንዳ ኣብ አዲስ አበባ ዝጀመሮት ኮሚሽን ንሸውዓተ ተኸታተልቲ መዓልታት ኣብ ዝተፈላለዩ ዓውድታት ዝተወከሉ አካላት ድሕሪ ምዝታይ ዝፈለይዎ አጀንዳ ተረኪቦም እዮም ምስ ኢቲቪ ጻንሒት ዝግበሩ ኣብ ኮሚሽን ሃገራዊ ምክክር መተሓባበሪ ክልላት ምምሕዳር ከተማታትን ዳያስፖራን ረታ ጌራ ምዕራፍ ምፍላይ አጀንዳ አዲስ አበባ ኣብ ቀጻሊ ክፍትሑ ብዛዕባ ዝግብኦም ዝተፈለዩሉ ምዃኖም አልዒሎም ከአጀንዳ አሰባሰብ አሰራር ስርዓት አንጻር አዲስ አበባ ላይ ለመጀመሪያ ጊዜ ነው ብመንጽር ስርዓት አሰራርሓ ምትእኽኻብ አጀንዳ ኣብ አዲስ አበባ ንፈለማ ቀዋኒና ፈቲናዮ ብመንጽር እዚ ዝረአናዮ ክፍተታት ብዝምልከት ሕጽረት ጊዜ አጋጢሙና እዩ ምክንያቱ ተሳተፍትና ንምርካብ በዚ ኩነታት ተራኺብካ ሓሳብካ ንምግላጽን አጀንዳ ንምፍላይን ሓዱሽ እዩ ኣዝዮም ይደልይዎም እዮም ተሃንጥዮም እዮም ከዓ ዝጽበይዎ ነዊሕ እዋን ናይ ምውሳድን ምዝርራብን ኣብ ሓደ ሓሳብ ቀልጢፍካ ኣብ ውሳነ ዘይምብጻሕን ተራእዩ እዩ ስለዚ ኣብ ስርዓት አሰራርሓና ሕጽረት ጊዜን ነቲ ጊዜ ብእዋኑ ማኔጅ ዘይምግባርን ገጢሙና እዩ ነዚ ከዓ ናብ ክልል እንትንወስዶ ከም ትምህርቲ ምውሳድ ይግብአና ማለት እዩ ምስ ስርዓት አሰራርሓ ተኣሳሲሩ ብፍላይ ድማ ሃገራዊ ዝኾኑ አጀንዳታት ተረዲእኻ ምቕራብ ሕጽረት ግንዛቤታት ምስትውዓሉ እውን እቶም መተሓባበሪ ገሊጾም ምክክርን ጽንሰ ሐሳብ ተረድቶ ክልስ ሐሳብ ምክክር ተረዲእኻ ንዑ ዝምጥን ሐሳብ አጀንዳ ኣብ ምምጻእ ክፍተታት ነይሮም እዮም ካልኦት ምምሕዳራዊ ጉዳያት ኣብ ምልዓል ብዝተፈላለዩ ምምሕዳራዊ መዋቕራት ክፍትሑ ዝኽእሉ ነገራት ኣብ ምልዓል ክፍተታት ካብቲ ሕብረተሰብ ይረአዩ ነይሮም እዮም ብዛዕባ እዚ ግንዛቤ ብምፍጣር ብምምሃር ጊዜ ብምሃብ ቅድመ ዘተታት ብምግባር ነዚ እናፈታሕናዮ ክንከይድና ኢልና ኢና ንሓስብ ምስ ውክልና ተተሓሒዙ ድማ ዝተፈላለዩ ክፍተታት ምህላዎም ዘለዓሉ ኮይኖም ነዚ ብእዋኑ ምትዕርራይ ከም ዝተኻእለ ድማ ሓቢሮም አጀንዳ የሚያደራጁት ቡድኖች አጀንዳ ዘተኣኻኽቡ ጉጅለታት ሕድሕዶም አጀንዳ ንምትእኽኻብ ሓሙሓሙሽተ ይውክሉ ነይሮም እቲ ስነ ስርዓት እውን ከምኡ እዩ ዝብል ኣብ መሬት እንትንርኢ ግን ሓደ ፖለቲካዊ ፓርቲ ብኻልእ ክውከል ኣይኽእልን ስለዚ ሽዑ ንሽዑ መተዓራረይ ወሲድና ኢና ሕድሕድ ፖለቲካዊ ፓርቲ አጀንዳ ኣብ ምትእኽኻብ ናይ ባዕሉ ኣባል ክውክል ጌርና ኢና እዚ ኣብ ክልላት እውን ዝቕጽል ይኸውን ኮሚሽን ሃገራዊ ምክክር ኢትዮጵያ ኣብ ምዕራፍ ምክክር ምትእኽኻብ አጀንዳ አካታትነትን ወካልነትን ምምጥጣን መዳርግቲ አካላት ዝጻረሩ ድሌታት ምትእንጋድ ከምውን ኣብ ግልጽነትን ሕጋውነትን ዓበይቲ አንፈታት ትኩረት ገይሩ ይሰርሓሎም ተባሂሉ አጀንዳዎች ላይ የመወያየት አጀንዳዎችን ወደፊት የማምጣት ኣብ አጀንዳታት ኣብ ምዝታይ አጀንዳታት ንቅድሚት ኣብ ምምጻእ ናይ ምክታዕ ሓሳባት ብጽፈት ንክወጹ ኣብ ምግባር ዝለዓለ ጻዕሪ እናሳለጥና ነርና ኢና ንሱ ናብ ክልላት ንክወርድ እንደሊ ኢና ብናጽነት ብግልጺ ብዘይ ዝኾነ ፍርሓት ንክሳተፉ ንደሊ ኢና ብፍላይ ኣብ ክልላት ምክንያቱ ንቐጻልነት ሃገርና ብሕታዊ ዕድል ዘይክኸውን ይኽእል እዩ ግን ሓደ ዕድል እዩ ነዚ ዕድል ድማ ምጥቃም የድሊ ኣብ አዲስ አበባ ዝተረኣየ አጀንዳታት ብናጽነት ንቅድሚት ናይ ምፍላይ ተሞክሮ ኣብ ቀጻሊ ኣብ ክልላትን ምምሕዳር ከተማታትን ከምውን ኣብ ማሕበረሰብ ዳያስፖራ ክድገም ከም ዝግባእ ተገሊጹ ኣብ አዲስ አበባ እናተሳለጠ ዘሎ ልምዓት ኮሪደር ጎና ጎኒ ዝርግሐ መሰረተ ልምዓት ጥንኩር ባህሊ ስራሕን ኣፈጻጽማ ፕሮጀክትን ዝተረኣየሉ ምዃኑ ተገሊጹሎም እዚ ልምዓት ኮሪደር ኣብ አዲስ አበባ ጥራሕ ተሓጢሩ ዝተርፍ ከም ዘይኮነውን ተሓቢሩ እዩ ኣብዚ ዛዕባ ናዝሬት በሪሁ ተወሳኺ ኣለዎ መቐመጢት ሕብረት ኣፍሪካን ካልኦት ዓበይቲ ዓለም ለኸ ትካላትን ዝኾነት ከተማ አዲስ አበባ ንሽማን ታሪኻን ዝምጥን ገጽታ ንኽትውንን ተሓሳቢ ተገይሩ ዝተጀመረ ልምዓት ኮሪደር ብቕልጣፈን ጽሬትን ኣብ መላእታ ከተማ ለይትን ቀትርን እናተሳለጠ ይርከብ ኣብ ከተማ አዲስ አበባ ክሳብ ሕዚ ተሰሪሖም ተዛዘሙ ፕሮጀክታት ድማ ነታ ከተማ ሓዱሽን ሰሓባይን መልክዕ ከም ዘላበሳ ተገሊጹ እዮም ከተማችንን ማስዋብ ከተማችንን መስራት መቀየር እንፈልጋለን ከተማና ምጽባቅ ምስራሕ ምልዋጥ ንደሊና ከምዚ ዓይነት ልዑል ባህግን ጻምእና ኣለና ከተማና ንሰርሓ ንሕና ኢና ካልእ ዝሰርሓልና ሰብ የለን እዚ ሃገር ናትናያ ስለዚ ብትግሃትን ቅንዕናን ክንሰርሕ ከም ዘለና ኢና ንኣምን መላ ህዝቢ ኢትዮጵያ ክፈልጦ ዘለዎ ኢትዮጵያ እውን ከምዚ ምዕርግቲ ሰሓቢት ክትኸውን ትኽእል እያ ደቃ ተሓባቢሮም እንተሰሪሖም ምቕያር ይከኣል እዩ ኣብ ካልኦት ሃገራት ከድና ንድመመሉ ንግረመሉ ስራሕ እዚ እዩ ኣብኡ እንትንርኢ ንድመም ኣብዚ እንትስራሕ ጌጋ ክኸውን ኣይኽእልን ኣብኡ እንትንርኢ ስልጣነ ኣብዚ እንትመጽእ ድሕረት ክኸውን ኣይኽእልን ኣብኡ እንትንርኢ ሓበራዊ ውጽኢት ህዝብን መንግስትን
ኣብ ኣፍሪካ ግና ዘይርአ ተገይሩ ዝግለጸሉ ነገር ጌጋ ምዃኑ ብተግባር ኣርኢና ኢና እዚ ኣብ ከተማ አዲስ አበባ እናተሳለጠ ዘሎ ፕሮጀክት ልምዓት ኮሪደር ካብ ዝርግሐ መሰረተ ልምዓት ብተወሳኺ ጥንኩር ባህሊ ስራሕን ኣፈጻጽማ ፕሮጀክትን እውን ዘማዕበለ ምዃኑ ተሓቢሩ እዮም እዚህ ቦታ ላይ በጣም ብዙ ነገር ተምረናል አንደኛ ስራ ተምረናል በሶስት ሺፍት ቀንና ማታ መስራት በዝናብ ውስጥ መስራት ተምረናል ኣብዚ ቦታ ብጣዕሚ ብዙሕ ነገር ተማሂርና ኢና ሓደ ስራሕ ተማሂርና ኢና ብሰለስተ ሺፍት ቀትርን ለይትን ምስራሕ ተማሂርና ጽሩይ ነገር ምስራሕ ተማሂርና ምትካል ተማሂርና ኢና ኣብ ዓለም ዝማዕበላ ዝበሃላ ሃገራት ዘለዎን መገዲ ኣስፋልቲ ብስፍሓት እንትረአ ተመጣጣኒ ሰሪሕና ኣለና በዚ መሰረት ልምዓት እናዝርጋሕና ባህሊ ስራሕ እናማዕበልናን ኢና ንመጽእ ዘለና ፕሮጀክት ልምዓት ኮሪደር ኣብ አዲስ አበባ ጥራሕ ዝተርፍ ጉዳይ ዘይምዃኑን ኣብ ዝተፈላለዩ ከተማታት ክልል እውን ተጠናኺሩ ዝቕጽል ምዃኑን ተመላኺቱ እዮም ኢትዮጵያችን ትበለጽጋለች ኢትዮጵያችን ትዋባለች እዚህ አዲስ አበባ ያየነውን ነገ ጎንደር እናያለን እንጂ ኢትዮጵያና ክትምዕብል እያ ኢትዮጵያና ክትጽብቕ እያ ኣብዚ ኣብ አዲስ አበባ ዝረኣናዮ ጽባሕ ኣብ ጎንደር ጅማ ጅግጅጋ ኣርባ ምንጭ ባህር ዳር ሐዋሳ እናበልና ክንርኢ ኢና ኣብዚ ዝተርፍ ጉዳይ ኣይኮነን ንሕና ለይትን ቀትርን ብምስራሕ ኢትዮጵያ መሊስና ናይ ምህናጽን ኣብ ኣፍሪካ ብታሪኻ ልክዕ ጽባቐ ተገሊጹ ትረአ ሃገር ክሳብ ትኸውን ጻዕርና ቀጻሊ እዩ ምትሕባርን ቆራጽነትን ተሃልዩ 24 ሰዓታት 7 መዓልታት ብምስራሕ ራእይኻ ጋህዲ ምግባር ከም ዝከኣል ተገሊጹ እዮም የአዲስ አበባ ልማት ኮሪደር በአምስቱም ኮሪደሮች ላይ እጅግ በጣም ፈጣን ጥራት ባለው መልክ ልምዓት ኮሪደር አዲስ አበባ ኣብ 5 ኮሪደራት ብጣዕሚ ቅልጡፍ ጽሬት ብዘለዎ መልክዕ 24 ሰዓት 7 መዓልቲ ብሓድሽ ባህልን መርህ ስራሕ እናማዕበለ ዝተመርሐ ፕሮጀክት እዩ ከም ዝረኣናዮ መብዛሕትኡ ዝተዛዘመ እዩ ሜክሲኮ ሳርቤት ከባቢ ፒያሳ 4 ኪሎ ቀበና መንገዲ ቦሌ ሓዊሱ ብተመሳሳሊ ኩነታት እናተዛዘመ እዩ ዘሎ እዚ ናይ ብዙሓት ምትሕብባር ተወሲኽዎ እዩ ፈለማ ኣመራርሓ ምምሕዳር ከተማ አዲስ አበባ 24 ሰዓት 7 መዓልትታት ንምስራሕ ቆሪጹ ስለዝተለዓለ እዩ ከም መንግስቲ እንትረአ ድማ እዚ ዓብይ ራእይ አዲስ አበባ ከም ሽማ ዕንበባ ከነምስላ ኢና ዝብል ካብ ጽባሕ ለውጢ ጀሚሩ ዝተቆረጸ ዓብይ ራእይ እዩ ዜና ዕዳጋ معدن ورق ميدروك بسرعة مرارحة سرح حلوة كبابي كابت كالمزنا من متشاو إثيوبيا فلوتو مسكر ورقات تبركتلهم ميدروك إنفستمنت جروب كابزلو وور عن حمشن كومبانياتات حدا زخونه معدن ورق ميدروك أو إثيوبيا أبا زفر ورقي استوفر زعبي كومبانيا يوم تكال مزنا من متشاو إثيوبيا أبتي كومبانيا بمركب مزنا حلوة كباب موجانو جالسهم نزيس عبو معدن ورق ميدروك نزوق جونو سرح مسكر ورقات أفلوت وهي ولهم وانا فصام سرح ميدروك إنفستمنت جروب جمال أحمد ميدروك نهاجر كابزبر كتو قطبا وقدب توساقي أبا دحنت كوابي بزحات سرحتي إنا وقنا يركبي لهم تبلكتي حزن وزيناتنا داطلهم زركبوا ناب زينا وتخسجر